ሰላም ዝኸበርኩም ተኸታተልቲ ሲኔማ ሰመረ። ቅድድም ብሽክለታ ከቢድ ፋይናንሳዊ ወጻኢታት ዝሓትት ዓይነት ስፖርት እዩ። ካብ ዕጥቂ ጀሚርካ ብሽክለታ ልክዕ ከም ቀለብ ቆልዓ መዓልታዊ ወጻኢታት እናገበርካ ትጓዓዘሉ ዓይነት ስፖርት እዩ። ኮይኑ ግን ብሽክለታ ኣብ ኤርትራ ልክዕ ከም ዓስራይ ብሄር እናተባህለ ዝዝመረሉ ኮይኑ፣ ኣብ ነፍሲ ወከፍ ገዛ ድማ ብሽክለታን ቅድድም ብሽክለታን ዝግደሱ ሰባትን እትረኽበሉ ዓውዲ እዩ። ተቐዳደምትና ነዊሕ ዓመት ኣብ ቅድድም ብሽክለታ ኣፍሪቃ ዕዉታት ዝኾኑሉ መድረኽ ድማ ብውልቆም ዘካይድዎ ሓያል ልምምዳትን ብዝተፈጥረሎም ዕድላትን ኮይኑ፣ ገለገለ ተቐዳደምቲ ድማ ብውልቃዊ ጻዕሮም ኣብ ዝለዓለ ደረጃ ዝበጽሑ ኣለዉ። ገለ እውን ነዊሕ ግዜ ንክለቦም ብምግልጋል ኣብ ውልቃዊ ዓወታት ከይተገደሱ ንጋንትኦም ብልጽቲ ንምግባር ዝሰርሑን ዝጽዕሩን ብዙሓት እዮም። ገለ ካብኣቶም ንምጥቃስ ድማ ኣሮን ደብረጽዮን፣ ሚካኤል ሃብቶም ጎሚስታን። እዞም ተቐዳደምቲ ንጋንትኦም መሪሖም ነዊሕ ግዜ ዓብለልቲ ኮይኖም ዝቐጸሉ ግዜ ሓጺር ኣይኮነን። ኣብ ምውሃድ ጋንታ ይኹን ኣብ ዓወት ጋንታ ኣብ ማእከል ሜዳ ኮይኖም ብሉጽነቶም ኣንጸባሪቖም እዮም። እዞም ዝጠቐስክዎም ተቐዳደምቲ ከም ኣብነት እየ ኣምጺኤዮም ደኣ እምበር፣ ኣዝዮም ብዙሓት ተቐዳደምቲ እውን ንጋንትኦም ልዕሊ ውልቆም ሰሪዖም ዓወታት ዝተጎናጸፉሉ ብዙሓት ደቂ ተባዕትዮ ተቐዳደምቲ እዮም ዘለዉ። እዚ ድማ ባህሊ ብሽክለታ ምዃኑ ንዘለኣለም እታ ጋንታን ኣፍቀርቲ ቅድድም ብሽክለታን ካብ የእምሮኦም ከይረስዕኦም ይጓዓዙ። እዚ ተርእዮ እዚ ግን ኣብ ደቂ ኣንስትዮ ብዙሕ ዝረአ ኣይኮነን። ሕልፍ ሕልፍ ኢልካ ተዘይኮይኑ፣ እዚ ሕጂ ዘቕርበልኩም ንኡስ ሌላ ድማ ልዕሊ ዓወታት ውልቃ፣ ዓወት ጋንታ ዘደስታ፣ ኣብ መንጎ ጸወታ ንነገራት ኣንቢባ ብቕልጡፍ ናብ ረብሓ እትልውጥ ነዊሕ ዓመታት ሓለቓ ጋንታ ኮይና ዘገልገለትን ውልቃዊ ዓወታት ብዙሕ ዘይርከባ ዓወታት ጋንታ ግን ልዕሊ ማንም ዝተጎናጸፈት ተቐዳዳሚት ኢና ሒዝናልኩም ቀሪብና ዘለና። ምክትታልኩም ብኽብሪ ንዕድም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኣብ 2001 እያ ካብ ኣቦኣ ኣቶ ርእሶም ኣስገዶም ከምኡውን ወላዲታ ወይዘሮ ርግኣት ሃይለሚካኤል ኣብ ዓዲ ቢደል ዝተወልደት ተቐዳዳሚት እያ። ምዕባይ ሓፍታ ሳራ ርእሶም ተቐዳዳሚት ብምንባራ ናታ ጽልዋ እዩ ናብ ቅድድም ብሽክለታ ኣምሪሕዋ። እታ ነዊሕ ዓመታት ሓለቓ ጋንታ ክለብ ደንደን ኮይና ኣብ ዓወታት ጋንታኣ ዓቢ ኣስተዋጽኦ ኣብ ምግባር እትርከብ ጓል 22 ዓመት ተቐዳዳሚት ዮርዳኖስ ርእሶም። ሚናበ ዘርኣይ እትመሃረሉ ኣብ ዝነበረት ግዜ መምህራ መምህር የማነ ሃንደበት ጸዊዑ ናይታ ቤት ትምህርቲ ወኪላ ክትወዳደር ምዃና ዝተነግረት ዮርዳኖስ ኣብ ፋልመይቲ ውድድራ ንቤት ትምህርታ ወኪላ ቀዳማይ ደረጃ ድሕሪ ምሓዝ እያ ንቅድድም ብሽክለታ ናተይ ኢላ ክትተሓዞ ክኢላ። ድሕሪ እዚ ዓወት የዒንቲ ምምሕዳር በሪኽ ዝዓለባ ዮርዳኖስ በቲ ምምሕዳር እዩ ጻውዒት ቀሪብላ ንምምሕዳራ ክትውክል። በዚ ድማ ዮርዳ ብዝብል ኣሕጽሮተ ቃል እትጽዋዕ ዮርዳኖስ ሕጂ እውን ንምምሕዳራ ወኪላ ደጊማ ቀዳማይ ደረጃ ብምሓዛ ሞራላ ሓፍ ኣቢላ ንቅድድም ብሽክለታ ክትተሓዞ ወሲና። በዚ ድማ ኣብቲ ቀዳም ቀዳም ዝካየድ ዝነበረ ናይ ማውንቴን ውድድር ክትሳተፍ ምስ ጋንታ በሪኽ ተጸንቢራ። ኣብ ናይ ማውንቴን ውድድር ዝበዝሕ ግዜ ምስ ቀዳሞት ሰለስተ ኮይና ውድድራ ተዛዝም ዝነበረት ዮርዳኖስ፣ 8 ወርሒ ኣብ ማውንቴን ባይክ ድሕሪ ምውድዳር እያ ናብ ዲኮርሶ ሰጊራ ኣብ 2016 ምስታ ኣብቲ ግዜ ነዊሕ ዕላማ ዝተበገሰት ሓዳሽ ክለብ ደንደን ፈሪማ። ዓቢ ሓዋ ዘሪት ርእሶም ድማ ብሽክለታ ብምግዛእ ነታ ልዑል ባህጊ ቅድድም ብሽክለታ ዝነበራ ዮርዳ ተወሳኺ ሞራል ሃባ። በዚ ድማ እታ ቁንጽብቲ ተቐዳዳሚት ንውድድራ ዲኮርሶ ኣሃዱ ኢላ ፈሊማ። ኣብ ፈለማ ውድድራ ዘይተጋየሸት ዮርዳኖስ ሕጂ እውን ነጥብታት ብምምዝጋብ ተወዳዳሪት ትኾነሉ ዝነበረት ግዜ ቀሊል ኣይነበረን። ዝያዳ ማንም ግን ንጋንታይ በሃሊት ዝነበረት ዮርዳኖስ ርእሶም ዝያዳ ዓወት ውልቃ ዓወት ጋንታ እዩ ዘገድሳ ነይሩ። በዚ ድማ እታ ናይ ምክልኻል ዝኾነት ዓባይ ጋንታ ነዛ ጻዕራም ተቐዳዳሚት መዝነት ሓለቓ ጋንታ ክትህባ ዓይና ኣይሓሰየትን። ኣብ ውህደት ጋንታ ዝያዳ ዓቲባ ትሰርሕ ዮርዳኖስ ርእሶም ብሉጽ ብቕዓት ድሕሪ ምንጽብራቕ ኣብ 2019 እያ ንፈለማ ግዜ ጻውዒት ሃገራዊት ጋንታ ክትረክብ ክኢላ። ምስ ብርኽቲ ፍስሃየ፣ ዳናይት ፍጹም፣ ዳናይት ማርቆስ ብምዃን ድማ ኣብ ቻምፒዮን ኣፍሪቃ ጁኒየር ንምስታፍ ንባህር ዳር ነቒላ። ኣብዚ ውድድር ድማ ምስ ደቂ ጋንታ ብምዃን ብሩር መዳልያ ኣብ ክሮኖሜተር ከተምጽእ እንከላ፣ ኣብ ናይ ጽርግያ ውድድር ድማ ድሕሪ ጓል ሃገራ ዳናይት ፍጹምን ኢትዮጵያዊት ተቐዳዳሚትን ተኸቲላ ሳልሳይ ደረጃ ብምሓዝ ናብ ፖድየም ክትድይብ እያ ተራእያ። በዚ ድማ ኣብ ፋልማይ መገሻኣ ንሃገራ ነሓስ መዳልያ ከተምጽኣላ ክኢላ። እታ ትሕትና ዝመለለይኣ ብልጽቲ ሓለቓ ጋንታ ዮርዳኖስ ርእሶም ካብ ባህር ዳር ድሕሪ ምምላሳ ደጊማ ኣብ ዞባ ማእከል ዝተፈላለየ ዓወት ዘመዝገበት ኮይና፣ ኣብቲ ብምኽንያት ዕርቂ ክልተ ዓሌት ዝተኻየደ ናይ ሩዋንዳ ውድድር ንምስታፍ እያ ናብቲ ሃገር ኣምሪሓ። ኣብ ውድድር ክሮኖሜተር ተሸላሚት ወርቂ መዳልያ ክትከውን እንከላ፣ ብጋንታ ድማ ዝበለጸ ዘወርቲ ብምዃን ናይ ክሮኖሜተር ወርቂ ኣብ ክሳደን ከንጠልጥላ ክኢለን እየን። በዚ ድማ ዮርዳ እታ ምስ ሃገራዊት ጋንታ ብምዃን ኣብ ኩሉ ዝተሳተፈቶ ውድድራት መዳልያ ዝተሸለመት ብምዃን ምስቶም ውሑዳት ነዚ ክብሪ ዝረኸቡ ተቐዳደምቲ ተሰሪዓ ትርከብ። ካልኣይ ደረጃ ቻምፒዮን ዞባ ማእከል፣ ዕውትቲ መዳልያ ዙር ዞባ ማእከል 2023፣ ዕውትቲ ካልኣይ መድረኽ ዙር ዞባ ማእከል ገለ ካብቶም ጎሊሖም ዝተረኣዩ ዓወታት ዮርዳ እዮም። እዛ ብልጽቲ ሓለቓ ጋንታ ክለብ ደንደን ምስ ጋንታ ኮይና እውን ብዙሕ ዓወታት ሓፊሳ እያ። ቻምፒዮን ዞባ ማእከል 2022 ከምኡውን 2023 ካብቲ ዮርዳ ከም ሓለቓ ጋንታ ኮይና ምስ ክለብ ደንደን ዝጠርነፈቶ ዓወታት እዩ። ኣብ ቻምፒዮን ዞባ ማእከል 2019 ተዓዊተ ኢላ ሓጎሳ እናጸንበለት ብመዓልቲ ኣይኮነን ብብዝሒ ዓወታት መድረኽ እዩ ዝፍለ ተባሂላ በታ ልክዕ ከም ናታ ነጥቢ ዝነበራ ኣድያም ተስፋኣለም ዓወታት ዝተመንጠለትሉ ኣጋጣሚ እታ ኣዝያ እተሕርቓ ኣጋጣሚታት ናይ ቅድድም ብሽክለታ ህይወታ ክትከውን እንከላ፣ ኣብ ሩዋንዳ ዘካየደታን ወርቂ መዳልያ ክሮኖሜተር ዘምጸትላን ኣጋጣሚ ድማ እታ ዝያዳ ተሐጉሳን ክሳብ ሕጂ ድማ ዝበለጸት ኣጋጣሚታት ብምዃን እትገልጻ ዮርዳ። ዮርዳኖስ ርእሶም ንኣስታት 7 ዓመት ምስ ክለብ ደንደን ተጠርኒፋ ውድድራታ ተሰላስል ዘላ ተቐዳዳሚት እያ። በዚ ድማ እታ ዝነውሐ ዓመታት ምስ ሓንቲ ጋንታ ኮይና ውድድራት ተካይድ ዘላ ተቐዳዳሚት ኮይና እትጽዋዕ። ዮርዳ ኣብዚ ናይ ኣስታት 8 ዓመታት ጉዕዞኦ ንኣስታት 5 ዓመት ከም ሓለቓ ጋንታ ኮይና ኣገልጊላ። ብኣሰልጠንታን መጻውታን ፍትውቲ ዝኾነት ዮርዳ፣ ብዘለዋ ትሕትናን ትሑት ጠባይን እውን ካብ ኣፍቀርቲ ቅድድም ብሽክለታ ዝያዳ ኩለን ደቂ ኣንስትዮ ተቐዳደምቲ እትድነቕ ተቐዳዳሚት እያ። ኣብ ውድድር ዲኮርሶ ንኽትጅምር ዓቢ ኣስተዋጽኦ ዝገበረን ሓድሽ መወዳደሪት ብሽክለታ ዝገዝኣላን ሓዋ ዘሪት ርእሶም ዝያዳ ኩሎም ከተመስግኖም ከላ፣ ንኣሕዋታ እውን ስለቲ ቅድምን ድሕርን ጸወታ ዝገብሩላ ኣበርክቶ ከየመስገነቶም ክትሓልፍ ኣይትደልን። ንኣሰልጠንታ ዝነበሩን ዘለውን ዮሴፍ ተኽላይ፣ ኣኽሊሉ ሃይለ ባሕሪ፣ ነፍስሄር ሰመረ እውን ስለቲ ዝገበሩላ ኣበርክቶ ምስጋና ተቕርብ። ውድድር ጀሚራ ክሳብ ሕጂ ካብ ጎና ዘይተፈልየ ደጋፊኣ ሸቃ ናይ ዊልቸር ተቐዳዳማይ ስብሃቱ ስቤ፣ ኤረ ሽኮር ኣስቤኮ ብዝብል ቅጽል ዝፍለጥ ሰሚር፣ ከምኡውን ንኹሎም ደገፍታ ተመስግን። ልዕሊ ኩሉ ግን መኪንኡ ገይሩ ትሬኒንግ ዘስርሓ፣ ኩሉ ሓገዛት ዘበርክተላን ሰብኣይ ሓፍታ መምህር ዮሴፍ ነቲ ዝገበረላ ልዑል ኣበርክቶ ከይገለጸቶ ክትሓልፍ ኣይመረጸትን። እዛ ኣድናቒት ዓወት ኣማን ዝኾነት ተቐዳዳሚት 45 ኪሎ ክብደትን ሜትሮን 60 ቁመትን እትውንን ናይ መጻኢ መደባታ ካብዚ ዘላቶ ንላዕሊ ጽዒራ ኣብ ዝለዓለ ደረጃ ንኽትበጽሕ እዩ። በዚ ኣጋጣሚ ቻነልና ሰናይ ምንዮታ ትገልጸላ። ኣርኣያ መንእሰያት ተቐዳደምቲ ዝኾነት ዮርዳኖስ ርእሶም ሕጂ እውን ንምንኣስ ሓፍታ ኣብ ቅድድም ብሽክለታ ኣኽቲታታ ትርከብ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።